ካብኡ ናብ ደገ ብምውጻእ፣ ኣብ ሰዓትኩም ስለ ዝተረኸብኩም ካብ ልቢ ኢና ነመስግን። እታ ወናኒት ሓደ ብሓደ ቃለ መሕትት ክትገብረልኩም እያ። እስካዕ ስምኩም ትጽውዑ ብትዕግስቲ ተጸበዩኒ ኢላ ትዛረቦም። መሬም ኣዝያ እናሓረቐት፣ ልዕሊ እዚ ኣይተጸብዩናን ኢለ ተስፋ ይገብር። ግዘይ ሕሳር ኣይኮነን። ኣብዚ ምውዓለይ ዋላ ሓንቲ ረብሓ የብሉን ኢላ ትምልሰላ። ሮጀር እውን ንሳ ብዝበለቶ ሓሳብ ይሰማማዕ እየ። ናብዚ ንምምጻእ ክልተ ዓበይቲ ኣኼባታት ሰሪዘ እየ። ሓለቓኺ ኣብዚ ናይ ዘጥፋእናዮ ግዘ ዘከሓሕስ ነገር ሒዛትልና ከም ትጸንሕ ተስፋ ይገብር ኢሉ ሓሳብ ይህብ። ኣብዚ ግዘ ኣማንዳ ንሮጀር ሓለቓ ንግዘ ክብሪ ዘለዋ ሰብ እያ ትብሎ። ካብኡ ካስቴሎ ናብ ኣማንዳ ብምቕራብ፣ በጃኺ ሓለቓ፣ ኣብ መገዲ ሓደጋ ስለ ዘጋጠመኒ እየ ዘንጊዐ። መዝገበይ ኣብ ዘለኪ። ከም ዝዘንጋዕኹ ይፈልጥ እየ፣ ግን ከኣ በጃኺ ተቐበልኒ ኢሉ ይልምና። ካብኡ መሬም እናሰሓቐት፣ ብሕብርታት ደሚቕካ ኢኻ ክትወዳደር መጺኻ ኢላ ትቕይዐሉ። ሮጀር ከኣ፣ ግዘ ምኽባር ንንጉሳት ዝወሃብ ጸጋ እዩ። ግዘኻ ክትቆጻጸር እንድሕር ተዘይክኢልካ፣ እዚ ዝኣክል ዓቢ ትካል ክተመሓድር ኣይትኽእልን። ንኸማና ዝበሉ ክኢላታት ተገደፍካሎም ይሕሸካ ኢሉ ይወቕሶ። ካብኡ ካስቴሎ፣ እቲ ወሳኒ ነገር ኣብ ውሽጢ መዝገበይ ዘሎ ቁም ነገርን ኣብ ቃለ መሕትት ዘርእዮ ብቕዓትን እምበር፣ ብሰንኪ ሓደጋ 10 ደቂቕ ምዝንጋዐይ ኣይኮነን ክረአ ዘለዎ ኢሉ ይምልሰሎም። ካብኡ እታ ጸሓፊት፣ ግዘ ምኽባር ሓደ መለክዒ ማናጀር እዩ። ወናኒት እዚ ትካል እንታይ ክትርኢ ከም ዘለዋ ትፈልጥ እያ። ዳርዊን ካስቴሎ፣ ወረቐትካ ክህበካ እየ። ሕጂ ኣንቢባ ክትፍትነካ እያ ኢለ ግና ቃል ኣይኣትወልካን ትብሎ። ብድሕሪኡ መሬም፣ ናተይ ልምዲ ስራሕን ትምህርትን ካብ ኩላኹም ዝበለጸ ስለ ዝኾነ፣ ኣነ ቅድሚት ከም ዝጽዋዕ ፍሉጥ እዩ ኢላ ንምኻድ ትብገስ። ኣብዚ ግዘ ግና ካርላ ብሬድዮ፣ በጃኺ ንካስቴሎ እትውለይ ኢላ ትእዝዝ። መሬም እዚ ምስ ሰምዐት፣ ናይ ስም ጌጋ ክኾን ኣለዎ እምበር፣ ኣነ እየ ክቕድም ዘለኒ ኢላ ትዛረቦም። ሮጀር እውን፣ እወ፣ ናይ ስም ጌጋ እዩ ዝኾን፣ ብዙሕ ኣይትሕረቒ ኢሉ ከጸናንዓ ይፍትን። እታ ጸሓፊት ግና፣ ዋላ ሓንቲ ዝተፈጠረ ጌጋ የለን፣ እዚ መወዳድርትኹም ካስቴሎ እዩ ዝበሃል ትብሎም። ካስቴሎ ኸኣ እናተገረመ፣ ዶኩመንተይ ግን እኮ ምሳኺ እዩ ዘሎ፣ መዓዝ ኣንቢባ እያ ትጽውዐኒ ዘላ ኢሉ ይሓትት። እታ ጸሓፊት ግና፣ ቅድሚ ወረቐትካ ኣቀራርባኻ ሪኣ እያ ክትፈርድ፣ በጃኻ ሰዓበኒ ትብሎ። መሬም ኣዝያ እናሓረቐት፣ ኣብ ህይወተይ ከም ዝበለ ውርደት ገጢምኒ ኣይፈልጥን። ምስ ከም ዝበለ ረሳሕን ሰዓቱ ዘየኽብርን ሰብ ፈጺመ ክወዳደር ኣይክእልን ኢላ ብንዕቐት ትዛረብ። ሮጀር እውን፣ እዚ ፈጺሙ ክኾን ኣይክእልን፣ ብቕልጡፍ ምስ ሓለቓኹም ክዘራረብ ይደሊ እየ፣ እዚ ፍጹም ፍትሓዊ ኣይኮነን ኢሉ ይዛረብ። ኣማንዳ፣ እንድሕር ደሊኻ ክትጽበ፣ ተዘይኮይኑ ኸኣ ኣይፍተንን ኢልካ ምኻድ ትኽእል ኢኻ። ሓለቓ ብናይ ባዕላ መገዲ እያ ትሰርሕ ኢላ ንካስቲዮ መሪሓቶ ትኸድ። ካስቲዮ ምስ ረኣያ ኣዝዩ እናተገረመ፣ ንስኺ ዲኺ ወናኒት እዚ ትካል ኢሉ ይሓትት። ንሳ ኸኣ እናተሓጎሰት፣ ከመይ ሓዲርካ? ዓለም ክንድዚ ጸባብ ምዃና ይገርመካ እዩ ትብሎ። ካብኡ ካስቲዮ፣ ከምዚ ኢለ ንውድድር ስራሕ ምምጸአይ ይቕሬታ ይሓትት። ኮይኑ ግና ንግሆ ብሰንኪ ዘጋጠመካ ሓደጋ ስለ ዘርፈድኩ ናብዚ ንምብጻሕ ክጎይ ነይርኒ ኢሉ ይቕሬታ ይሓታ። ካርላ፣ ይቕሬታ ምሕታት ኣይጽበየካን። ንስኻ ተዘይትሕግዘኒ እስካዕ ሕጂ ኣነ ኣብ ዘይምሃለኹን ኢላ ተመስግኖ። ካብኡ ቀጺላ፣ ኣማንዳ ሓንሳእ ዶ ንበይንና ክትገድፍና ኢላ ትእዝዛ። ብድሕሪኡ ካስቲዮ፣ ትምህርቲ ሃይስኩል ጥራይ ወዲኤ፣ ከምቶም ደገ ዘለዉ ሰባት ብቢዝነስ ይኹን ምሕደራ ዲግሪ የብለይን ይብላ። ንሳ ኸኣ፣ ወረቐትካ እውን እዚ ስራሕ ዝሓቶ ትምህርቲ ከም ዘይብልካ እዩ ዘርኢ ኢላ ትምልሰሉ። ካብኡ ካስቲዮ፣ በጃኻ ሓለቓ ዕድል ሃብኒ፣ ካብ ታሕቲ ናይ ምጅማር ጸገም የብለይን እናበለ ይልምና። ንሳ ኸኣ፣ ኣጆኻ ህድእ በል ኢላ ትምልሰሉ። ካስቲዮ ምልማኑ ቀጺሉ፣ ገዛ ዘጽርየልኪ ወይ ድማ ጽገና ዝሰርሓልኪ ሰብ እንድሕር ደሊኺ ኣነ ኣለኹ። በጃኺ፣ ሕጂ ስራሕ ጥራይ እየ ዝደሊ እናበለ ይልምን። ካብኡ ካርላ፣ ጽን ኢልካ ስምዐኒ ካስቲዮ፣ እዞም ኣብ ደገ ዝረኸብካዮም ክልተ ሰባት ብልዑል ውጽኢት ካብ ዩኒቨርሲቲ ዝተመረቑ እዮም፣ ግን ከኣ ዲግሪ እምበር ትምህርቲ የብሎምን። ካብ ካልኦት ዝበለጽና ኢና ኢሎም እዮም ዝሓስቡ፣ ብኣንጻሩ ድማ ስርዓት የብሎምን ኢላ ትዛረቦ። ካብኡ ካስቲዮ፣ ትካላት ግና ከምኦም ዝተምሃሩ ሰባት እየን ዝደልያ ኢሉ ይምልሰላ። ንሳ ኸኣ፣ ትካል ብሰብ እምበር ብዲግሪ ኣይምራሕን ኢላ ትካትዖ። ካስቲዮ፣ እንታይ ንምባል ከም ዝደለኸ ኣይተረድኣንን ምስ በላ፣ ሎሚ ንግሆ ኣነ ሓለቓ ከይኮንኩ፣ ተራ ማኪና ዝተበላሸወት ምሽክን ጓል ከለኹ፣ ዝኾነ መልሲ ከይተጸበኻ፣ ዕድልካ ኣብ ሓደጋ ኣእቲኻ ንዓይ ዝሓገዝካኒ ሰብ ንስኻ ኢኻ ትብሎ። ካስቲዮ፣ ሰብኣውነት ዝስምዖ ዝኾነ ሰብ ክገብሮ ዝኽእል ነገር እኮ እየ ገይረልኪ ኢሉ ይምልሰላ። ካርላ ግና፣ ንዓይ ልዕሊ ተማሂርና ኢና ዝብሉ ሰባት፣ ጸገማት ናይ ምፍታሕን ሰባት ናይ ምሕጋዝን ክእለት ከም ዘለካ የርእይኒ። እዚ ኸኣ ዝኾነ በዓል ዲግሪ ክገብሮ ዘይክእል ዓቢ ነገር እዩ ትብሎ። ካስቲዮ፣ ስለዚ እንታይ ሓሲብኪ ኢሉ ይሓታ። ንሳ ድማ፣ ካብ ሎሚ ጀሚርካ መመሓደሪ እዚ ትካል ንስኻ ኢኻ ኢላ ትዛረቦ። ካስትዮ ኣዝዩ እናተገረመ ካብ ልብኺ ዲኺ ኢሉ ንምርግጋጽ ይሓታ። ንሳ ኸኣ ከመይ ስፕሪድሺት ከም ዝዳሎ ካብ ዝኽእል ንላዕሊ ከመይ ንሰባት ምሕጋዝ ዝፈልጥ ሰብ እየ ትካለይ ክመርሖ ዝደሊ። ቴክኒካዊ ጉዳያት ባዕለይ ክምህረካ እየ ትብሎ። ካስትዮ ኣዝዩ እናተሓጎሰ የቐንየለይ፣ ብኣይ ከይትጠራጠሪ፣ ዝኽእሎ ኩሉ ክገብር እየ ኢሉ የመስግና። ንሳ ኸኣ እንቋዕ ናብ ትካልና ብሰላም መጻኻ ኢላ ትጭብጦ። ብኻልእ ገጽ ኣብ ደገ መሬም እንታይ ዝበልዎ ትካል እዩ? ሓደ ዘይረብሕ ወዲ ኣብ ውሽጢ ሒዛ 15 ደቂቕ ምሉእ ክተጸብየና እናበለት ተንጸርጽር። ሮጀር እውን እዚ ንዓይ ልዕሊ ጸርፊ እዩ። ሓንቲ ሰዓት ንዓይ ልዕሊ ኣማኢት ዶላራት እያ። ኣብዚ ክንድዚ ግዘ ምጥፋእ ገንዘብ ከም ምድርባይ እዩ ይብል። ኣብዚ ሰዓት ኣማንዳ ዘዋጸካ ባዕልኻ ኢኻ ትፈልጦ። ኣብዚ ምጽናሕ እንድሕር ክሳራ ኮይኑ ዘገደደካ ኣካል የለን ኢላ ትምልሰሉ። ካብኡ መሬም ብጉያ ናብኣ ብምኻድ ኣነ ሕሳር ፍልስፍናኺ ክሰምዕ ኣይመጻኹን። እቲ ወዲ ምስ ረሳሕ ክዳኑ ኣርፊዱ መጽዩ። ኣነ ግና በንጻሩ እዚ ትካል ናብ ዝሓሸ ብርኪ ዝዓበየሉ ፕሮፖዛል ሒዘ እየ መጽየ። ከመይ ንሱ ልዕለይ ቀዳምነት ይወሃቦ? እዚ ሞያ ሰብ ዘይምኽባር እዩ ኢላ ትወቕሳ። ሮጀር እውን ተቐቢሉ ሓቃ ኣላ። ከም ደረጃ ትምህርትና ክንተኣናገድ ነይርና። ፈለማ እቶም ልዑል ውጽኢት ዘለዎም ኢኹም ክትእትዉ ዘለኩም። ከመይ ሓደ ተራ ሰብ ይቕድመና? እዚ ነገር ምሕደራ ትካልኩም ከመይ ግዕዙይ ምዃኑ እዩ ዘርእየካ እናበለ ይወቕሳ። ኣማንዳ ኸኣ ትካልና ልዕሊ ኩሉ ትሕትና እዩ ዝርኢ። ንሱ ኸኣ ኣብ መኣርግኩም ኣይተጸሓፈን ኢላ ትምልሰሎም። መሬም ሰብኣውነትን ትሕትናን ኣብ ስቶክ ማርኬት ዘለኩም ዋጋን ዕቤት ትካልኩምን ኣይጸልዎን፣ ኣፈጻጽማ እዩ ክረአ ዘለዎ ኢላ ትካታዕ። ካብኡ ቀጺላ ልዕሊ እዚ ክንጽበ ኣይንኽእልን ኣእትውና ኢላ ትሓታ። ሮጀር እውን ሓለቓኺ ውሽጢ 5 ደቂቕ እንድሕር ዘይረኺባትኒ ክኸድ እየ። ኣነ ምኻደይ ንትካልኩም ዓቢ ክሳራ እዩ ኢሉ ብምሉእ ርእሰ ተኣማንነት ይዛረባ። መሬም ከኣ ቀልጥፊ ቀልጥፊ እናበለት ተጻድፋ። ካብኡ ኣማንዳ ናብ ቤት ጽሕፈት ሓለቓኣ ብምኻድ ሓለቓ ስለ ዝረበሽኩኺ ይቕሬታ፣ ግን ከኣ ኣብ ደገ ዘሎ ኩነታት ካብ ቁጽጽርና ወጻኢ እዩ ዝኸድ ዘሎ ኢላ ትዛረባ። ካርላ እንታይ ተፈጢሩ ኢላ ትሓትት። ንሳ ኸኣ ኣቶ ሮጀርን ወይዘሪት መርየምን ግዘና ንብላሽ ኣቃጺልኩምናን ምሳና ክወዳደር ዘይክእል ሰብ ቀዳምነት ሂብኩምን ኢሎም ኣዝዮም እዮም ሓሪቖም ዘለዉ ትብላ። ንሳ ኸኣ ህድእ በሊ ኣማንዳ፣ ዘሕፍር ነገር የብልናን ኢላ ትምልስ። ኣማንዳ ግን እኮ ሓለቓ እቶም ሰባት ዓለም ለኻዊ ተፈላጥነትን ናይ ዓመታት ልምድን ዘለዎም ሰባት እዮም ኢላ ትምልሰላ። ሓለቓኣ ግና ኣማንዳ ካስትዮ ሓድሽ ማናጀር ትካልና እዩ ተላለዮ ትብላ። ኣማንዳ ብስንባደ ኣፋ ከፊታ ድሕሪ ምጽናሕ ናብኣ ቀሪባ ሓሳብኪ ስለ ዝተቓወምኩ ኣይትሓዝለይ፣ ግን ከኣ እቶም ኣብ ደገ ዘለዉ ሰባት ናይ ዓመታት ልምድን ትምህርትን ዘለዎም እዮም። እዚ ግና ናይ ሃይስኩል ውጽኢቱ እውን ዘዕግብ ኣይኮነን። ፍትሓውነት ዝጎደሎ ኣይመሰለክን ኢላ ትዛረባ። ካርላ ግና እቶም ኣብ ደገ ዘለዉ ሰባት ኣዘዝቲ እምበር መራሕቲ ኣይኮኑን። ካስትዮ ግና ብገንዘብ ክግዛእ ዘይክእል ብልጫ ኣለዎ ኢላ ትምልስ። ኣማንዳ እናተገረመት ሓለቓ ኣይተረድኣንን ምስ በለታ ሰብኣውነትን ትሕትናን ዓበይቲ መመዘንታት እዮም ኢላ ወሲኻ ትዛረባ። ኣማንዳ ሕጂ እውን ኣይተረድአንን ሓለቓ ኢላ ትሓትት። ካርላ ኸኣ ሎሚ ንግሆ ማኪናይ ጸገም ገጢምዋ ጠጠው ምስ በለት ኩሉ ሰብ ከም ዘይረኣየኒ እናኸደ ንሱ ጥራይ እዩ ስርሑ ገዲፉ ንዓይ ክሕግዝ ግዝኡ ዘጥፍአ። ሕሰብዮ፣ ንዓይ ቅድሚኡ ኣይፈልጠንን፣ መን ከም ዝኾንኩ እውን ዋላ ሓንቲ ሓሳብ የብሉን። ንኣሳልጦ ስራሕ ኢዱ ሓዊሱ ምስ ሰራሕተኛታት ዘይረባረብ ማናጀር፣ ማናጀር ዘይኮነ ተዓዛቢ ጥራይ እዩ ኢላ ትገልጸላ። ኣማንዳ ሓለቓ ብውሳነኺ ከም ዘይትጠዓሲ ርግጸኛ እየ ኢላ ትሓታ። ንሳ ኸኣ ካብ ብትዕቢት ዝተወጠረ ክኢላ ትሕትና ዘለዎ ሰብ እየ ዝመርጽ። ካስትዮ ብዛዕባ ምሕደራ ዘይፈልጦ ነገር ኣብ ውሽጢ ሓደ ወርሒ ክፈልጦ ይኽእል እዩ። እቲ ንሶም ብዛዕባ ሰብኣውነት ዘይተረድእዎ ነገር ግና ህይወቶም ምሉእ ክመሃርዎ ኣይክእሉን ኢላ ትዛረባ። ካብኡ ኣማንዳ ሓሳብኪ ይርድኣኒ እዩ፣ ግን ንዕኦም ከ እንታይ ኢና ክንብሎም ኢላ ትሓታ። ካርላ ንስኺ ዋላ ሓንቲ ክትብልዮም ኣይጽበየክን፣ ባዕለይ ከይደ ነዚ ቦታ ከም ዘይምጥኑ ክነግሮም እየ ትብላ። ካብኡ ካስትዮ ሓለቓ ኣነ ኣብ ጸገም ክትኣትዊ ኣይደልን፣ ካልእ ጣጣ ከየምጹልኪ ኢሉ ይሓትት። ንሳ ግና ኣብ ጸገም ዘለዉ ንሶም እዮም ኢላቶ ምኻዳ ትቕጽል። ካብኡ ናብ ደገ ምስ ወጸት መሬም እንታይ ኢና ጌርናኩም ሰዓታት ተጸብዩና ኢላ ተማርር። ብጻያ ሮጀር እውን ንዓይ ሓንቲ ሰዓት ብብዙሕ ገንዘብ እያ ትግመት፣ መሃያ ማናጀር እዚ ዝትክእ ከም ዝኾን ተስፋ ይገብር ኢሉ ይዛረብ። ካብኡ ካርላ ብዛዕባኹምን ድሌታትኩምን ብዙሕ ሰሚዐ እየ፣ ሕጂ ኣነ ክዛረብ ስምዑኒ። ኣብዚ ትካል ዲግርን ማስተርን ልዕሊ ሰብኣውነት ዋጋ የብሎምን። ንስኹም ድማ ብዛዕባ ስነ ምግባር ተተላዒሉ ዋላ ሓንቲ ቦታ የብልኩምን ኢላ ትዛረቦም። መሬም፣ ስነ ምግባር፣ ምስ መን ትዛረቢ ከም ዘለኺ ትፈልጢ ዶ? ከመይ ዓይነት ስርዓት ዘይትፈልጢ መሳሰይት ኢኺ? ሕጂ ቀልጥፊ፣ ወናኒት እዚ ትካል ጸውዕልና፣ ክነዛርባ ንደሊ ኢና ኢላ ትሓታ። ካርላ ኸኣ ባጃ ብምውጻእ ወናኒት እዚ ትካል ባዕለይ እየ። እቲ ዓንተዎ ዘዋረድኩሞ ሰብ ከኣ ሓድሽ ማናጀር እዚ ዓቢ ትካል እዩ። ንስኹም ዘይብልኩም ብዙሕ ነገር ኣለዎ። ንሰባት ክብል ዕድሉ እስካዕ ምውፋይ ዝኸድ ዓቢ ሰብ እዩ ኢላ ተረድኦም። ሮጀር ኣዝዩ እናተገረመ፣ ወናኒት እዚ ትካል ንስኺ ኢኺ? በጃኺ ኣይትሓዝለይ። ዓንተዎ ብሰንኪ ምጭንናቕ ትራፊክ ሓሪቐ ዘይኮን ዘረባ ተዛሪበኪ ኢሉ ይቕሬታ ይሓታ። መሬም እውን በጃኺ ሓለቓ፣ ኣነ ንዝበልክዎ ኩሉ እውን ኣይትሓዝለይ። እቲ ስራሕ ኣዝየ እየ ዝደልዮ። ካብ ኩሎም መወዳድርተይ ዝበለጽኩ ሰራሕተኛ እየ ትብላ። ካርላ ግና ምስ ሰባት ከመይ ክትዛረቡ ከም ዘለኩም እንድሕር ተዘይፈሊጥኩም ነዚ ትካል ንምምራሕ ብቑዓት ኣይኮንኩምን ኢላ ናይ መጠረሽታ ውሳነኣ ተፍልጦም። ብድሕሪኡ ኣማንዳ፣ ሓለቓ፣ እንድሕር ፍቓደኛ ኮይንኪ ኣብ ትካልና ንምስራሕ እንድሕር ዝደልዩ ኮይኖም ዲግሪ ዘይሓትት ናይ ጉልበት ስራሕ ኣለና ኢላ ትዛረብ። ካርላ እናሰሓቐት፣ ናይ ብሓቂ እንታይ እንታይ ኢላ ምስ ሓተተታ፣ ሰራሕተኛ ጽሬትን መሳሰይን ኢላ ትምልሰላ። ካብኡ ካርላ ትብሎ ዘላ ሰሚዕኩም ኢኹም። ኣብዚ ትካል ክትሰርሑ ትደልዩ ዶ ኢላ ትሓቶም። ሮጀር፣ እንታይ? ኣነ ብዙሕ ዓመት ልምዲ ዘለኒ ዝተኸበርኩ ሰብ እየ። ከመይ ሰራሕተኛ ጽሬት ክኾን ይኽእል ኢሉ ይዛረብ። መሬም እውን ንዓይ ጣውላ ጽረጊ ምባል እውን ውርደት እዩ ኢላ ትዛረባ። ካርላ፣ ውርደትማ ካብ ካልኦት ዝበለጽኩ ኢልካ ምሕሳብ እዩ። ሕጂ ወይ እቲ ስራሕ ተቐበሉ፣ ተዘይኮይኑ ኸኣ ውጹ ኢላ ትእዝዞም። ብድሕሪኡ ሮጀር፣ በቃ ሕራይ፣ ኣነ ሰራሕተኛ ጽሬት ኮይነ ክሰርሕ እየ። ኣብዚ ሕጂ ሰዓት ካልእ ስራሕ ክረክብ ኣይክእልን ኢሉ ይሰማማዕ። መሬም ከኣ፣ ኣነ እውን ካልእ መማረጺ የብለይን ክቕበል እየ ኢላ ትውስን። ብድሕሪኡ ካርላ፣ ሕጂ ግርም፣ ልዕሊ ማስተርስን ዲግርን ዝረብሓኩም ሓደ ምኽሪ ክህበኩም። መዓርግን ብርኪ ትምህርትን ናብ ቤት ጽሕፈት ከእትወኩም ይኽእል እዩ። ትምህርቲ ግና ናብ ደስ ዝበለኩም እዩ ዝወስደኩም ኢላ ትመኽሮም። ሮጀር፣ ንምኽርኺ የቐንየልና ኢሉ የመስግና። ቅድሚ ምኻዶም፣ ጽባሕ 12 ሰዓት ንግሆ ዩኒፎርምኩም ተኸዲንኩም ኣብ ስራሕ ክትርከቡ ኣለኩም። ሓድሽ ማናጀር ስንፍና ኣይዕገስን ኢላ ትዛረቦም። ንሶም ከኣ ሕራይ የቐንየልና ኢሎም ይወጹ። ብድሕሪኡ ካስቲዮ፣ እዚ ዕድል ንዓይን ንስድራይን እንታይ ማለት ከም ዝኾነ ክነግረኪ ኣይክእልን። የቐንየለይ፣ ብውሳነኺ ከቶ ኣይትጠዓስን ኢኺ ኢሉ የመስግና። ንሳ ኸኣ ብቓላት ኣይተመስግነኒ። ሎሚ ንግሆ ክትሕግዘኒ ከለኻ ዝረኣኽዎ መንፈስ ደጊምካ ኣርእየኒ። ሕጂ ኩንትራትና ፈሪምና ስራሕ ንጀምር ኢላ ትዛረቦ። ኣብዚ ግዘ ኣማንዳ ኣብ መንጎኦም ብምእታው፣ ካስቲዮ ማለተይ ሓለቓ፣ እቶም ክኢላታት ኢና በሃልቲ መንፈስካ ረቢሾምዎ ከይኮኑ ዝስተ እንታይ ከምጸልካ ኢላ ትሓቶ። ካርላ ኸኣ በጃኺ ክልተ ማይ ብለሚን ኣምጽልና ኢላ ትእዝዛ እሞ ንካስቲዮ ደጊመ እንቋዕ መጻኻ ክብለካ ይፈቱ ትብሎ።